أرست زينام مدرخ من العال أقلقلو لنتاوان كرمتي تساليتو إثيوبيا أو عالم لخا مدرخ بريكس عالم لخا ومحزنتاك تمسكر كم زخالت تقليص الله كابوزاي سمين كوريا روسيا مس يوكرين قبرتون تركب كينات حاجز كم تقبر قليصة عزوز سلام تنادي سبا كابز مدبرو استوديو تي في تقبلوا كبرات تختاتلتنا ساعات زسدالو زيناتات حزنا لكم قربنا لنا مزيناتات جيتاچوالو مساكم كصنحه سرنا مكتالنا كخونلكم تمنيتيو فلما حصرت زيناتات مدرخ من العال اغلغلوت لونتا اوان كرمتي تساليطو مكتل قدما منستر تمسغن طرونا ابز ترخبلو مدرخ من العال اغلغلوت لونتا اوان كرمتي ابز خري عوت عدوا تساليطو ابتي مدرخ مكتل قدما منستر تمسغن طرونا منستر سلام بن الفاندو علم منستر دقانسو محبراو غداين دكتور إرغوغي تسفاي منستر تمرتي بروفيسور برهان نغا كمون عدمه تغبرلو ماغايش ترخيبوم توم مكتل قدما منستر ابتي سن سرعات اغلغلوت ولنتا زيغاتات غزيوم غلبتوم فلطتوم كيلتوم زلوم متحبارن تغهاتن عبيت هاغروم زنصبارقلو تغباريو زبل ملختي ام حلاليفوم حملواي اثر مكفال معدي اغلغلوت تمرتن تعنان عقمه دكاماتات محجاز حويسو ابز عامت مرها غبري ب 14 عودتات اغلغلوت كم زوهاب تغليصلهم ابتي مرها غبري ناب 4 مليون صقع زيغاتات كم زساتفو بزي دما لعل 21 بليون بر زتمن اغلغلوت كم زوهابن لعل 50 مليون وغنات تقمتي كم زخونن تحبيرو قدما منستر ابي احمد مرها غبري اغلغلوت لنتا وان كرمتي 2016 كم زجمرو زذكريو إثيوبيا أب عالم لخا مدرخ بريكس عالم لخا ومحزنتاك تمسجر كم زخالت تقليصهم أب روسيا فلاديفوستوك زي تخيد عالم لخا فورم أب الحجرات بارتات بوليتيكا بريكس بعوت زازيمهم تساتفتي تجوباي أب مزازم تجوباي 24 نتبتات زحازة مجلس قوام بموسى نعوتنتو كم سرحو قالاتهم إثيوبيا بتمدرخ عزوز عوت دبلوماسي كم زمزجبت حلافير كبز من عالم لخا بارتي بلصقنا اديسو ارغا غليصم علم لخاوي بزهانت نسرعات بزها والتا بزبل مري حساب كاب 9 كساب 12 سنه 2016 عام تمرت ابز تخيد فورم وحدات راح زوسن العالم ابالاتن محازوتنا هاجرات بريكس نزركب مبزحتو حزب عالم تساتفو بوليتيكا كففل حفتي تربحنت ايكونومي فتحو كون كم زلول علطمته بمحابته زتيلو ኢትዮጵያ ببارتي بلصقنا بلات انكورنا حدنت قواما كم زفلطتون ገሊጾም ኢትዮጵያ ዓለም ለኻው ተግባራት ሓድነት ካብ ሊግ ኦፍ ኔሽን ክሳብና ሕዚ ውድብ ሕቡራት መንግስታት ብመሪሕ ግደ ተሳትፎ ከም ትፍለጥ ካብ ምጥያሽ ትካል ሓድነት ኣፍሪቃ ክሳብ ደረጃ ዕቤት ሕብረት ኣፍሪቃ ዕዙዝ ኣስተዋጽኦ ከም ዘለዋ ኣብ ወርቃዊ መዝገብ ታሪኽ ከም ዝተጻሕፈም ኣዘኻኺሮም مبل شادشة حفشة مرزا زي ترفون كلاين مرزا 16 سنة كسالت مخانو تقليص اللهم مبل شادشة حفشة مرزا زي ترفون مبل كلاين 16 سنة كلتشحن 16 عام تمرت كم زي سالت تقليص اللهم تي مرزا بسنكي سقم تان كالوتن حفشة مرزا بزي تخيد اللهم قلق هبابتات كليلات سومالي ما خلاوي إثيوبيا بينشانغل قموزن عفارن كم زي سالت تتغيسهم قام كوميتي قدام الديمقراطي بايتوكل تهزبي مدلات حفظ مع زرفون مبل كلاين صراحتي بهراو بورد مرصات عزيبوم أربعتين كللات مرصا بزي تخيدلن 29 ناوطاتات مرصا ابز سالت مبل كلاين صرفون مرصا لعلي 1,000 كلتميتن 50 شمونتن طابياتات مرصا مدلاهم
ዋና አካቢት ብሔራዊ ቦርድ መረፃ ኢትዮጵያ ወይዘሮ ሜላተወርቅ ኃይሉ ተዛሪበን ሰነድ ምዝገባ መረፂ ኣብ ዝጠፈሎም ጣብያታት መረፃ ምዝገባ መረፂ ከም ዝተወገነን ልዕሊ 1 ሚልዮን መረፂ ከም ዝሳተፉን እተን አካቢት አፍሊጠን ኣብቲ መረፃ ዝሳለጠሎም ከባብታት ንባይቶ ወከልቲ ህዝብን ንኣብያተ ምኽሪ ክልላትን ዝውክሉ 380 ሕፁያት ምዝጋቦምን ካብ ውሽጢ እዚኦም ተን 76 ደቂ ኣንስትዮ ምዃነን እውን ተጠቂሱላ እቲ መረፃ ዝሳለጠሎም ዘይሻራዊ ቦታታት ምምራጾምን 6380 ኣፈፀምቲ መረፃ ከም ዝሳተፉን እውን ተዛሪበን እቲ መረፃ ናፃን ተኣማኒን ንምግባር ተዓዘብቲ መረፃ ብእኹል ኩነታት ምምዳቦምን መገድታት መቕረቢ ቅሬታታት ምድላዎምን እውን እተን አካቢት ብሔራዊ ቦርድ መረፃ ንባይቶ ወከልቲ ህዝቢ ኣብ ዝሃብኦ ሓሳብ ኣቕሪበን ኣለዋ ማድዜና ኢቲቪ ትግርኛ ቀጽለሎ ክብራት ተኸታተልቲን ስለምክታልኩም ነመስገን ሕዙን ምሳና ጽንሑ ብዝርዝርና ብዝሓረናዮም ዜናታት ክንሰግሪና ሃብቲ ተፈጥሮ ክልል ቤንሻንጉል ንምጥቃምና ተገብረ ዘሎ ምንቅስቃስ ኣብ ዝሓጸረ ንምብልጻግ ዘኽእል ከይዲ ምዃኑ ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም ቶም ምክትል ቀዳማይ ሚኒስትር ኣብቲ ክልል ኣብ ዝርከቡ ፋብሪካታት እምነበረድን ቀርቀሃ ዑደታት ሳሊጦም ንጸብጻብ አሸናፊ እንዳለ ሙሉ ብርሃን ግርማይ ምክትል ቀዳማይ ሚኒስተር ተመስገን ጥሩነህ ኣብ ክልል ቤንሻንጉል ጉሙዝ ተራኺቦም ካብ ዘሳለጥዎም ዑደት ስራሕ ፋብሪካታት እምነበረድን ቀርቀሃ ይርከብዎ እዮም ወርቂ ንእምነበረድ ሓዊሱ ብርክናይ ዝበሉ ተፈጥሮ ሃብታት በዓል ዋና ዝኾነት ክልል ቤንሻንጉል ድሕሪ ቁሩብ ዓመታት ኣብ ሰላም ጥመተ ብምግባር ውፅኢታዊ ስራሕ እንዳሰርሐት ከም ትርከብ ተገሊጹ እዩ ኣብቲ ክልል ዘሎ ዕሙቕ ዓቕሚ ንምጥቃም እናተገበረን ዘሎ ምንቅስቃስ ዝነኣዱ እቶም ምክትል ቀዳማይ ሚኒስተር ተተካእቲ ምህርታት ኣብ ምፍራይ እናተረኣየን ዘሎ ምንቅስቃስ ዘበረታት ጅማሮ ምዃኑ አረዲኦም እዮም አጠቃላይ ክልል ውስጥ ካሉ የማዕድን ሀብቶች ውስጥ በጣም ወሳኝ የሆነ የግራናይት ፋብሪካ አይተናል بحافش هابتي كليل كابا زلو هافتات معدن بطعمي وسان زغون فابريكا منبرد جرانايت ريناينا حزد ما بطعمي دزبل صباح دحر صباح حقرنا نابلم عز السقاقر مهرتي أركايون ريناينا كابا عبي معصو كسابس تيكني ويدما مصري سني كما كام زفري ون ريناينا كابا زجمر سلستور حكام زغونو سمعناينا كن الناس روحو زلو سراح زنا أديو لعلى زيد ما بركت نزبلو مناسي عدل سراح كام زفتر مردا أدلاي نبلصقنا هاجر بزحيتو እንዳተዋጽአ ዘሎ ክልል ምዃኑ ዘልዓሉ እቶም ምክትል ቀዳማይ ሚኒስተር መንግስቲ ንሕርሻ ዝሃቦ ጠመተ ኣብ ዘፈር ማዕድኑን ከም ዝደግሞ ሓቢሮም እዮም በአጠቃላይ በጉብኝታችን በጣም ደስተኛ ነኝ بحافش بزجبرنا يعدت بطعمي حجوسية بزح حفتي زلوا كلليو أبا زحات أروان زلوا حفتي نابربحا بمقيار ممعبال زخيل كلليو أبا هاجر ممعبال أبا ممعبال هاجرون بزحيت انداتوات زل كلليو نحنا ون كم فيدرال منجست زوسدنا يجزعي اللو بفلاي حفتي معدن كمي كنت كمي كبا نزبل تمته هبنا كنسرح لينا نعود حرشا زحبنا يوت أمته أبزي زفرون كندقموينا ኣብ ክልል ቤንሻንጉል ብሓደ ወገን ዝተረኸበ ሰላም ቀጻልነት ክህልዋ ምግባር ብኻልእ ወገን ድማ ብርክት ዝበሉ ስራሕቲ ልምዓት እንዳተሰርሐ ከም ዝርከብ ዝገለጹ ርእሰ ምምሕዳር ክልል ቤንሻንጉል አሻሌ ሐሰን ሰባብቲ ኢትዮጵያውያን ናብቲ ክልል ንኽኣቱ ዓዲሞም እዮም ከለውጡ በኋላ ክልሉን አልሚ የሆኑ ባለ ሀብቶች ወደዚህ አካባቢ እንዲገቡ ድሕሪ ለውጢ ነቲ ክልል ዘልምዑ ሰብ ሃፍቲ ንኽኣቱ ዝለዓለ ጻዕሪ ጌርና ኢና ዓቕሚ ዘለዎም ሰብ ሃፍቲ መጽዮም እዮም ስራሕ ዝጀመረለው እቶም ዝተረፉ ኣብ ዝቕጽል ዓመት ናብ ስራሕ ዝኣትውሉ ኩነታት ክፍጠር እዩ ሓረስቶት እውን ናብ ስራሕቲ ሕርሻ ዝኣትውሉ ስራሕ እንዳስራሕና ኢና ኣብቲ ክልል ናፈረዩ ዘሎ ምህርታት ካብ ውሽጢ ዓዲ ሓሊፎም ሸርፍ ወፃኢን ከምፁ እንዳተሰርሐ ምዃኑ እውን እቶም ርእሰ ምምሕዳር ገሊጾም እዮም አሁን ያየንበት ያለው የቀርቀሃ ፋብሪካ ሕዚ እናርአናዮ ዘለና ፋብሪካ እርቃይ ናፍረዮ ዘሎ ምህርቲ ጣውላ ብጣዕሚ ጽሬት ኣለዎ ስለዚ ካብ ውሽጢ ዓዲ ሓሊፉ ሸርፍ ወፃኢ ንከምጽእ እንዳተሰርሐ እዩ ካብ መንጎ ዑደት ዝተሳለጠሎም ፋብሪካታት ሓደ ዝኾነ ቦምብስታር አግሮ ፎረስትሪ ኣብ አፍሪካ ዓብይ ማእከል ቀርቀሃ ንምስራት ትልም ከም ዝሓዘ ወይዘሮ አበባዩ ኃይሌ ገሊጸን እየን ነው እኛ ህልማችን በኢትዮጵያ ብቻ ሳይሆን በአፍሪካ ታላቁን የቀርቀሃ ሴንተር መመስረት ነው ናትና ሕልሚ ኣብ ኢትዮጵያ ጥራይ እንተይኮነ ኣብ አፍሪካ ዓብይ ማእከል ቀርቀሃ ምምስራት እዩ ምክንያቱ ኢትዮጵያ ዘለዋ ምህርቲ
ክሳብ ሕዚ ኣይተጠቐመትሉን ስለዚ ነዚ ሃፍቲ ተጠቒምና ካብ ወፃኢ እንእትዎ ዝነበረ ምህርቲ ምትካእ ንደሊ ኢና ብፍላይ ንሕክምና ኣብ ዝውዕሉ ናውትታት ብዙሕ $1,000,000 እዩ ዝወፅእ ንሕና ነዚ ኣትሪፍና ናብ ዝተፈላለየ ሃገራት ብምልኣኽ ወፃኢ ዶላር ንምእታው ዓብይ ሕልም ኣለና ኣብቲ ክልል ኣብ ዝተሳለጠ ዑደ ስራሕ ንሚኒስተር ማዕድን ሃብታሙ ተገኘ ሓዊሱ ካልኦት ላዕለዎት ሓለፍቲ ስራሕ መንግስቲ ተረኺቦም እዮም ቅድሚ 1400 ዝነበረ መግለፂ ስልጣነ መስጊድ አልነጃሺ ፍልፍል እቶት ቱሪዝም ንምግባር ከም ዝተሰለመ በቲ ምኽሪ ጉዳያት እስልምና ክልል ትግራይ ኣፍሊጡ ህንፀት መንደር ነጃሺ 00 ሓድነት ብዘጠናኽርን ኩሉ ኣማኒ ብማዕረ ተረባሒ ዝገብር መባፅሕ ቱሪዝም ንምግባር ዝዓለመ ምዃኑን ተገሊጹሎ ዳሃብያሲን ተወሳኺ ሒዛላ ክሳብ ሕዚ ክንዲ ዝድለይ ከም ዘይለምዐ ዋና ጸሓፊ ሓፈሻዊ ቤት ምኽሪ ሓጂ መሐመድ ካሕሳይ ገሊጾም ኣብ ክልል ትግራይ ዝርከብ መስጂድ ነጃሺ ቅድሚ 1400 ዓመታት ሒዙ ዝነበረ ቦታ ስልጣነን ንመጀመርያ ግዜ ኣዛን ዝተገበረሉን መግለፂ ስልጣነ ከም ምዃኑ ፍሎ ማለት እዩ ነጋሺ ክንብል ተለና ነጋሺ ማለት ናይ ዓለም ሙስሊም ማሕበረሰብ ልዕሊ 2 ቢልዮን ሙስሊም ማሕበረሰብ ዕዳ ዘለዎ ቦታ እዩ ማለት እዩ ነጋሺ ቅድሚ 1400 ዓመተ ምህረት ሒዙ ናይ ስልጣነ ማእከል ዝነበረ ቦታ እዩ ኣብኡ ድማ ኣሕመድ ነጋሺ ተቐቢሎም ንጉስ ስለዝነበሩ ተቐቢሎም ናይ መጀመርታ 16 ሰሓባ ተቐቢሎም ድሕሪ 2 ወርሒ ድማ 104 ካቢ ናዕሉ ቁፅር ኣሎ 110 ገለ ልብል ዝርዝር ግን ልዕሊ 100 መፂኦም ተቐቢሎም ብሰላም ዝነበሩሉ ዓዲ እዩ ለመጀመርታ ግዜ ኣዛን ተኣዘነሉ ቦታ እዩ ለመጀመርታ ግዜ ብግልፂ ቁርኣን ተቀረአሉ ቦታ እዩ ለመጀመርታ ግዜ ካሊእ ኣማኒ ንኻሊእ ኣማኒ ከለላ ዝሃበሉ ቦታ እዩ ለመጀመርታ ግዜ ሙስና ኣብ ዓለም ኣብ ዝኸዚ ግዜ ህዝቢ ተፃነይትዎ ዘሎ ጉዳይ ዓለም ሙሉ ሰልጢኑ ተባሃለ ዓዲ ይኹን ዘይሰልጠነ ይኹን ኣብ ሙስና ኣብ ተዘፊቑ ዝሃለወሉ ሙስና ይደሊ ወላ ወርቂ ጎወላ ኣክል ሒዝኩም ተትመፁ ኣና ይቕበል ኢሎም ዕቁባ ድሕሪ ወይ ድማ ዕቁባ ኢሎም ተቐበሉ እዚ ቦታ እዚ እዩ እዚ ድማ ነጋሺ ክንድቱ ክለምዖ ዝግባእ ኢለምዐ እዚ ናባዕሉ ጉዳያት ክህልዎ ዘመናት እንታይ ኮይኑ ከምኡ ኮይኑ ናባዕሉ ክህልዎ ይኽእል እዩ ሓደት ሙስሊም ማሕበረሰብ ኣይሰርሐይ ካሊእ ኣማን ድማ ትርጉሞ ይትረድኦ ነጋሺ ማለት ናይ ኩሉ ህዝቢ ናይ ትግራይ ጥራሕቲ ይኾነስ ናይ ኢትዮጵያ ጥራሕቲ ይኾነስ ናይ ኣፍሪቃ ናይ ዓለምም ሃፍቲ ወይ ድማ ቅርሲ ኣብ ዓለም ዩኔስኮ ንምምዝጋብ ንእሽተይ ነገር ሰሪሑ ላብ ዩኔስኮ ይጎይ ናብ መጀመርታ ክምዝገብ ዝግብኦ ግን ኣብ ዩኔስኮ ነጋሺ ኣብ ክልል ትግራይ ዝርከብ መስጂድ ነጃሺ ቅድሚ 1400 ዓመታት ሒዙ ዝነበረ ቦታ ስልጣነን ንመጀመርያ ግዜ ኣዛን ዝተገበረሉን መግለፂ ስልጣነ ከም ምዃኑ ክሳብ ሕዚ ክንዲ ዝድለይ ከም ዘይለምዐ ዋና ጸሓፊ ሓፈሻዊ ቤት ምኽሪ ሓጂ መሐመድ ካሕሳይ ገሊጾም ለምንታይ ሓደ ናይ ሃይማኖት ትሕዝቶ ኣለዎ ካልኣይ ድማ ቱሪዝም እዩ ዓለም ኣብ ዝኸዚ ቱሪዝም እያ ጢስ ኣልባ ኢንዱስትሪ ተባሂሉ ዝፅዋዕ ቱሪዝም እዩ ቱሪዝም ድማ እቶት እዩ ሓንቲ ዓዲ ብእቶት እያ ተዓቢ ስለዚ ኩሉ ክርስቲያን ሙስሊም ተሓባቢሩ ናይ ቱሪዝም ማእከል ትገብሮ ተሎ ዕብየት ይመጽእ ኢትዮጵያ ትብል ተለና ካብ ቱርኪ እንድሕር መጽእ ሃልዩ ኣዲስ ኣበባ ረጊፁ ክመጽእ መቐለ ረጊፁ ወቕሮ ክኸድ ማለት እዩ ብቐጥታ መጽኡ ነጋሺ ዝዓርፍ የለ ብቐጥታ ላብ ወጻኢ ዝኸደሉ ስለዚ ኩሉና ተመጋጋቢ ዝኾነ ጥቕሚ ክህልየና ተኾይኑ ክንሓስበሉ ይግባእ ነጃሺ ጢስ ኣልቦ ኢንዱስትሪን ፍልፍል እቶት ቱሪዝምን ንክኸውን ብግቡእ ንምጽጋን ጉዳያት እስልምና ፌደራልን ጉዳያት እስልምና ትግራይን ብሓደ ንምስራሕ ኣብ ስምምዕ ከም ዝበጽሑ ሓቢሮም መጀመርታ ናትና ፕላን እንታይ እዩ ነይሩ ነጋሺ ምስትኻል ነጋሺ ምጽጋን እዩ ነይሩ ግን ድማ ከዚ ዓብዩ መንደር ክኾን 00 መንደር ተባሂሉ መንደር ክበሃል ተሎ ታይታይ ማለት እዩ ጥዕና ጣብያ ኣለዎ እዩ ኮሌጅ እስላሚክ ኮሌጅ ይህልዎ እዩ ትምህርቲ ቤት ሃይ ስኩል ክህልዎ እዩ ካሊእ ናይ ሙዚየም እስላሚክ ሙዚየም ክህልዎ እዩ ሓላል ሆቴል ክህልዎ እዩ
ገስት ሃውስ ክህልዎ እዩ ማለት እዩ ትሽዓንተ ዓይነት ዘርፍታት እዮም ቶም ትሽዓንተ ንዕሎም ስፍሓት ይህልዎም ማለት እዩ ስለዚ ናይ ዕዳጋ ማእከል ልብል ሞላት ይህልሞ ኣብዚ ብምሉእ ተኣውለለ ህዝቢ ተጠቃሚ ልገብር ሞል እዩ ማለት እዩ መንደር ክንብል ተለና ሓንቲ ገዛ ማለት ኣይኮነን ብዙሕ ክስራሕ ትመንደር ኩሉ ክልወጥ ማለት እዩ ትግድሙለ ተዓዱለ ትሰውለ ኩሉ ክቅየር እዩ ማለት እዩ ከተማ እንድሕር ክኾን ኮይኑ ሓደ ገጠር መንደር እንድሕር ኮይኑ ካበይ ክመጽእ ይልብል ካብ መላእ ዓለም ድልየት ዘለዎን ዓድታት ኣለዋ ጥዕና ዘለዎ ሓገዝ ካብ መላእ ዓለም ክሰባሰብ እዩ ማለት ጥዕና ዘለዎ ሓገዝ ክብል ተለኹ መሰረት ናይ ትግራይ ህዝቢ ናይ ኢትዮጵያ ህዝቢ ድልየት ጥራሕ ዘማልአ እንታይ ዓይነት ፕላን ክህሉ ኣለዎ ስለዚ ካብ ፕላን ጀሚሩ ምንም ልዩነት ለየምፅእ ክኾን ከም ዘለዎ ይልቁንስ ንተውለሎ ካሊእ ኣማነ ሓጋዝ ዝኾን ወይ ናይ እምነት ቦታ ሓጋዝ ዝኾነሉ መንገዲ ክፍጠር ከም ዘለዎ ኢና ፃዕር ንገብር ሞ ዓብይ ተስፋ ኣለና ኣብ ኣዲስ ኣበባ ዝተገበረ ምፍላጥ መንደር ነጃሺ 00 ንምፅጋን እቲ ኸይዲ ዝተፈላለየ ብርክታት ከም ዝሰግር እውን ዋና ጸሓፊ ሓፈሻዊ ቤት ምክሪ ጉዳያት እስልምና ሓጂ መሐመድ ካሕሳይ ኣብሪሆም እዮም ተጀሚሩ ዜና ውፃኢ ሰሜን ኮርያ ሩስያ ምስ ዩክሬን ናገበረቶን እትርከብ ኩናት ሓገዝ ከም ትገብር ገሊጻ ዕላው ዑደ ስራሕ ንምግባር ናብ ሰሜን ኮርያ ፒዮንግያንግ ዝኣተው ፕሬዚደንት ሩስያ ቭላድሚር ፑቲን ፕሬዚደንት ሃገር ኪም ጆንግ ኡን ብወተሃደራዊ ምርኢት ተዓጀበ ኣቀባብላ ገይሮም